ድማ ብዛዕባ ደራሲ እዛ መጽሓፍ መምህር ኣቤል ዮውሃንስ ገለ ክብል ኣለኒ ስለ ዝበለ፣ ንመምህር ደጎል፣ ሓላፊ ጨንፈር ሰሜናዊ ምብራቕ፣ ሶሪ፣ ብኽብሪ ናብ መድረኽ። ሕራይ የቐንየለይ መምህር ሞኣብ። ነዛ ናተይ ጦብላሕታ ወይ ድማ ብዛዕባ መምህር ኣቤል ንኽገልጽ ዝተዋህበትኒ ዕድል ብጣዕሚ የመስግን። ምስ መምህር ኣቤል ዮሃንስ ኣብ 2014 ኣብ ቤት ትምህርቲ ዓርበ ረቡዕ፣ ብፍሉይ ከኣ ቤት ትምህርቲ ሸግርኒ መጋቢት ቤት ትምህርቲ ናይ ዓርበ ረቡዕ እያ ነይራ። ኣብኡ እንዳመሃረ ኢና ንፋለጥ። ኣነ ድማ ብስራሕ ናብቲ ንኡስ ዞባ ተመዲበ ከም ሓላፊ ንኡስ ዞባ ናይ ጋላ ፍትሒ ኣብ ዝነበርኩሉ ግዜ ማለት እዩ። ካብዚ እዋን እዚ ኣትሒዝካ ናይ መምህር ኣቤል ናይ ስፖርት ስምዒቱን ክእለቱን ብቕዓቱን ግኑን ዝነበረሉ ማይቲ ካብ ሎሚ 12 ዓመት፣ 11 ዓመት ተመሊስና ክንሪኦ ከለና፣ ኣቤል ንፉዕ ተጻዋታይ፣ ንፉዕ ኣሰልጣኒ፣ ንፉዕ መምህር፣ ብፍላይ ኣብቲ ሞይኡ ናይ ፊዚካል ኤዱኬሽን ምንባሩ ንዝክር። ኣብዚ ግዜ እዚ ብምትሕብባር ናትና ኣብ መምህር መኮነን ዘውደ እውን ክርስዖ ኣይደልን። እቲ ናቱ ታለንት ፈልጥ ስለ ዝነበረ ምሳና ብምርዳእ ነቲ ናይ ጸወታ ድሌቱ ዕድል ከፊትናሉ ነርና። ኣብዚ ግዜ እዚ ከዓ ምስ ቀዳማይ ዲቪዥን ጋንታ ገዛ ባንዳ ክጻወት ነይሩ። ንኻልኣይ ግዜ ኣብ 2017 ክሳብ 2022 ኣብ ሰሜናዊ ምዕራብ ሓላፊ ዞባ ኮይነ ዝሰርሓሉ ዝነበርኩ ከዓ ካልኣይ ግዜ ክንራኸብ ክኢልና። ገና ናይ ምጽዋት ወኑ እውን ዘይጠፍአን ብቕዓቱ እውን ሙሉእ ብምንባሩ፣ ብምትሕብባር ሚኒስትሪ ትምህርቲ ኣብ ገዛ ባንዳ፣ ኣልታሕሪር፣ ሰገን ኮንስትራክሽን፣ ፓራዲዞ ገና ይጻወት ምንባሩ፣ ኣብዚ ድሒሩ ዝነበረ ግዜ ኣብ ፍትሒ ኣብ ዝነበረሉ ንተምሃሮ ከም ኣሰልጣኒ ናይ ጋንታታት ብዘይካ ናይቲ ኣብ ፍትሒ ዝገብሮ ነበረ ውድድራት ወይ ዝመርሖ ነበረ ውድድራት ኣብቲ ናይ ካልኦት ጋንታታት ዝሓልፋሉ እውን ንኣብነት ባጠቐራት ሓሊፋ፣ ባሕቲ መስከረም ሓሊፋ፣ ብምሉኦም ተሓባቢሮም ዝሰርሑ ስለ ዝነበሩ ኣብ ኩሉ ብንጥፈት ይዋሳእ ነይሩ። ብተወሳኺ ኣብ ምምሕዳር ዞባ ኣኽርያ ከም ኣሰልጣኒ ናይ ግራስሩት ህጻናት ኮይኑ ዝነጥፍ ምንባሩን ይነጥፍ ምህላው ሕጂ እውን ክገልጽ ደሊ። ካብ ናይ ኣቤል ኣብ ናይ ጸወታ ግዜኡ ዘይከም ገለ መምሃራን ረባሺ ዝኾነ ናይ ኣሰልጣኒ ሜላ ንኽተል ናተይ እንዳበለ እዩ ዘድምጽ። ንተምሃሮ ክኣሊ ከሎ እውን ንኣብነት ሰሚር ተኾይኑ ሰሚረ፣ ናድያ ተኾይና ናድያይ፣ ጓለይ ዝዓይነቱ ገና ኣብ ሓዳር ከይበጽሐ ደቀይ እንዳበለ እዩ ዝኣሊ። እዚ ኸኣ ካብቶም ብዙሓት ኣሰልጠንቲ ናይ መማህራንና ፍሉይ ይገብሮ። ብምሕብሓብ፣ ብምእላይ፣ ብምቅብጣር ተዘይኮይኑ ብምግናሕ ናይ ምእላይ ጠባይ የብሉን። እዚ ኸኣ ካብቲ ዕዉት ዝገብሮ ከም ኣሰልጣኒ፣ ከም መምህር ምዃኑ ክገልጽ ደሊ። ካልእ ኣብዛ መጽሓፍ እዚኣ ቅድሚ ምድላዋ ቅድሚ 3 ዓመት እዩ ምሳይ ከርእየኒ ክኢሉ ነይሩ። እዚ ገና ብሶፍት ኮፒ እንዳበላ ከሎ፣ እንዳዕበያ፣ እንዳማዕበላ ከሎ እዩ። ካብዚ እዋን እዚ ኸኣ በብእዋኑ እንዳተራኸብና ምግምጋም ንገብረላ ነርና። ኣነ ንዕኡ ዝግምግመሉ ምኽንያት እኳ የብለይን፣ ሞያይ እውን ኣይኮነን፣ ግን ዝያዳ ኣብ ምትብብዑ ይከታተሎ ነይሩ ማለት እዩ። ከም ኣቦኡ፣ ከም ኣዩኡ ብሓንሳብ ነቲ ንጥፈታት ንከታተሎ ምንባርና ዝክር። ካብዚ ቀሪቡ ዘሎ ናይ መጽሓፍ ዝመሰጠኒ ጎንታት ሓደ ኣብ ነፍሲ ወከፍ ምዕራፋት ዘሎ እዚ ስእላዊ መግለጺ ብቐሊሉ መምህርን ተማሃራይን ተመሲጦም ክርእይዎን ክከታተልዎን ክለማመድዎን ዝኽእሉ ምዃኑ፣ ኣብ ነፍሲ ወከፍ ምዕራፍ ዘሎ ግብራዊ ኣመሃህራን ውጥንን፣ ኣብ ነፍሲ ወከፍ ምዕራፍ ቀሪቡ ዘሎ ሪቪው ኩዌሽንስ፣ ተወሳኺ ሕቶታት፣ ብዘይካ ተወሳኺ ሕቶታት ንበይኑ ከም ተማሃራይ ክጥቀመላ ዝኽእል መልስታት እውን ዝህብ ምዃኑ ዝያዳ ሰሓቢትን መሃሪትን ይገብራ። ኣብ ገጽ 66 ዘሎ እውን ትርጉም ዝወሃቡ ሽልማታት ኢንፎርማሊ ይፈልጥዎ እኳ ተኾኑ ብዙሓት ተምሃሮና፣ ኣብ መጽሓፍ ተቐሚጡ ምርኣዩ ግን ንሓዋሩ ካብ ዝኽሮም ዘይጠፍእ ይገብሮ ማለት እዩ። ኣብ ገጻት 77፣ 85፣ 91 ክሳብ 96 ዘሎ ምልክታት ናይ ደያኑ ማለት እዩ። ናይ ኩዕሶ መርበብ፣ ኩዕሶ ሰኪዔት፣ ኩዕሶ ኢድ ብስእላዊ መግለጺ ዝተሰነየ ምዃኑ ካብ ብቓል ንዛረቦ ወይ ብቓል ንምህሮም ተምሃሮና ብምልክት ፈሊጦም ኩሉ እቲ ጌጋታቶም ክእረሙሉ ዝሕግዝ ስለ ዝኾነ ነዚ ከነዘውትሮ ከኣ ሓጋዚ እዩ ዝብል ገምጋም ኣለኒ። ካልእ ኣብ ገጽ 97 ዝርከብ ተዘከርቲ ዕለታት ብዛዕባ ኩዕሶ ሰኪዔት ዘርዚሩልና ኣሎ። ኣብ መጨረሻ ኣብ ገጽ 118 ዘሎ እውን መወከሲ ወይ ሶርስ ኦፍ ሪፈረንስ ኢሉ ጽሒፍዎ ዘሎ፣ ዝኾነ ሰብ ብሕጂ ንዝሰርሕ ሰብ እውን ንኽጥቀመሉን ንኽሪኦን ዝሕግዝ ስለ ዝኾነ፣ ነቲ ናቱ ምንጪ መጽሓፍ ከኣ ዝያዳ ተኣማንን ተጨባጥን ስለ ዝገብሮ፣ ኣዝዩ ኣገዳሲ መዳይ ኮይኑ ረኺበዮ ኣለኹ ማለት እዩ። ኣብ ትሕዝቶ መጽሓፍ ካብ ምዕራፍ ናብ ኣርእስቲ፣ ካብ ኣርእስቲ ናብ ክፍለ ግዜ እውን ከይተረፈ ክምህርዎ ዝኽእሉ ወይ ተምሃሮ ክመሃርዎ ዝኽእሉ ብሳምፕል ቀሪቡ ምህላዉ መምሃራን ብቐሊል መገዲ ንኽጥቀሙሉ ዝሕግዝ እዩ። ብኣጠቓላሊ እዛ ቀሪባ ዘላ መጽሓፍ ዓባይ መወከሲት ኮይና፣ ካልኦት ክኢላታት ስፖርት ተመሳሳሊ ስራሕ ንኽሰርሑ መገዲ ትጸርግ ኮይና ረኺበያ ኣለኹ። ስለዚ ኩላትና ተመሳሳሊ ዓቕሚ ዘለና መምሃራን ናብቶም ካልኦት ደረጃታት፣ ናይ መባእታ ኣለና፣ ናይ ካልኣይ ደረጃ ኣለና፣ ኪንኡ ዝኸይድ መወከሲታት እውን ክንሰርሕ ከም ንኽእል ኣሚንና ተመሳሳሊ ኣበርክቶ ንኽንገብር ይላቦ። መጨረሻ እውን እተን ኣብያተ ትምህርትና ብዓብዩ ኸኣ ሚኒስትሪ ትምህርቲ ነዛ ቀሪባ ዘላ መጽሓፍ ከም መወከሲ መጽሓፍ ኣብ ኩለን ኣብያተ ትምህርትና ክትዝርጋሕን ክንጥቀሙላን ናትና ኣበርክቶ ክንገብር ይላቦ። የቐንየለይ። ዓወት ንሓፋሽ። ፈለማ ምሉእ ሽምካ? ሽመይ መምህር መኮንን ዘውደ ይበሃል። ጽቡቕ መምህር መኮንን ዘውደ፣ ሎማዓልቲ ተራኺብና ዘለና መመረቕታ ፊዚካል ኤዱኬሽን ፎር ኢንተርሚዲየት ሌቨል ትብል ብመምህር ኣቤል ዮሃንስ ዝተመረቐት መጽሓፍ ኢና ተራኺብና ዘለና። ከም ገዲም ናይ ፊዚካል ኤዱኬሽን መምህርን ከምኡ እውን ምስ ኣቤል ዘለኩም ቅርበትን፣ እስከ ቅድሚ ናብዛ መጽሓፍ ምእታውና ብዛዕባ ኣቤል እንታይ ትብለና? ሕራይ፣ ንኣቤል ክገልጾ እንድሕር ኮይነ፣ ከም ተጻዋታይ ኮይኑ ምሳይ ኣብ ትሕተይ ኣብ ገዛ ባንዳ ሰልጢኑ ነይሩ እዩ፣ ዋላ ኣብ ኣልታሕሪር እውን ሰልጢኑ ነይሩ እዩ ማለት እዩ። እዚ ኣቤል ክገልጾ እንተኾይነ ግን፣ ሓደ ካብቶም ብዲሲፕሊን ዝመላለሱ ተጻወቶ ዝነበሩ፣ ካብቶም ብሉጻት ተጻወቶት ንገዛ ባንዳ ቻምፒዮን ንኽትከውን ዓቢ ኣበርክቶ ካብ ዝገበሩ ሓደ እዩ ማለት እዩ። ኣቤል እንድሕር ኢልካ፣ እዚ ክገብር ከሎ ከኣ ዝገርመኳ፣ መስዋእቲ እዩ ዝኸፍል ነይሩ ክብለካ ይኽእል እየ። ምኽንያቱ ካብ ዓጸናፍ እንዳመጸ እንዳተመላለሰ እዩ ክሳይ ዝገብር ነይሩ። ኣብቲ እዋን እቲ ከማን ንዕኡ ክቕይሮ ብዙሕ ጻዕሪ ላዕልን ታሕትን ኢለ ነይረ፣ ግን ክኾነልና ኣይከኣለን። ከም ዘለዎ እንዳተበለ፣ ዓቢ ኣበርክቶ እዩ ገይሩ ኣብ ገዛ ባንዳ ከም ተጻዋታይ ከሎ። ተጻዋታይ ከሎ ብሉጽ ስለ ዝነበረ ከኣኒ፣ ኣነ ኣብ መጽሓፍ ምጽሓፍ ከኣኒ ብተግባር ስለ ዝፈልጦ ንኽጽሕፍ ዝሽገር ኮይኑ ኣይመሰለንን። ብተግባር ከኣ ርኢና ኣሎ ማለት እዩ። ምኽንያቱ እዚ ስኪልስ ኣብዚ ጽሒፍዎ ዘሎ ሓደ ብሓደ ክሪኦ ከለኹ ብተግባር ስለ ዝዋስኣሉ ዝነበረ ንሱ፣ ንዕኡ ከኣ ስለ ደይጸግሞ፣ ንኩዕሶ እግሪ ዓቢ ኣበርክቶ ዝገበረ እዩ። ምኽንያቱ ናይ ፊዚካል ኤዱኬሽን መጽሓፍቲ ዳርጋ የለን። ቀደም ዝወጸ እዩ። እቲ መጽሓፍቲ ከኣ ኣፕዴት ኣይኮነን። እዛ መጽሓፍ እዚኣ ክሪኣ ከለኹ ግን ኣፕዴት ዝኾነት ስለ ዝኾነት ንፊዚካል ኤዱኬሽን መምሃራን ኣዝያ ሓጋዚት እያ፣ መወከሲት ከኣ ክትከውን እያ ትብል እምነት ኣለኒ። ጽብቕቲ እዩ ገይርዋ ዘሎ። በዚ ጠጠው ከይበለ ከኣኒ ንቐጻሊ ከኣ ካልእ ነገር ክሰርሕ ከኣኒ ተስፋ ይገብር ማለት እዩ። ጽቡቕ መምህር፣ ክልተ ከም መምህር ናይ ፊዚካል ኤዱኬሽን ከም ተካእቲ ስፖርታውያን ኣፍራይን ብክልተ እየ ክሓተካ። መምህር ኢኻ፣ ፕላስ ተካእቲ ስፖርታውያን እውን ካብቶም ብዙሓት መንእሰያት ደፍረኻ ኢኻ። እዛ መጽሓፍ እዚኣ ንመምሃራን እንታይ ትጠቕሞም፣ ነቶም ስፖርታውያን ከ እንታይ ትጠቕሞም? ኣነ ብክልተ መንገዲ እንድየ ክሪኣ ዘልየ። ነዚኣ ነሰልጠንቲ ኣዝያ መወከሲት እያ። ንመምሃራን ከኣኒ ነቶም ኣብ ፊዚካል ኤዱኬሽን ዝምህሩ ከኣኒ ዓቢ መንጠሪ ባይታ ክትኮኖም እያ ዝብል እምነት ኣለኒ። ምክንያቱ እዚ ግራስሩት ኣሎ ሕጂ፣ ንኣብነት ግራስሩት ነዚ እንድሕር ተወኪሶሞ ናይ ብሓቂ እቲ ስኪልስ ኣብዚ ዘሎ በብሓደ ክሰርሖ ይኽእሉ እዮም ማለት እዩ። ነዚ እንድሕር ሰሪሖሞ ከዓኒ ቅኑዕ ዝኾነ ተምሃራይ፣ ቅኑዕ ዝኾነ ተጻዋታይ ሒዞም ክመጹ እዮም ማለት እዩ። ዘይጎበጸ ክመጽእ ማለት እዩ ሕጂ። ምኽንያቱ ንተጻዋታይ ክተፍርዮ ተኾንካ ኣብ ንእሱ ክትረኽቦ ኣለካ። ኣብ ንእሱ ከዓ ክተፍርዮ ተኾንካ ከዓኒ ኣፍልጦ ክህልወካ ኣሎ። መጀመርያ ንስኻ ኢኻ ፍልጠት ክትዓጥቕ ዘለካ። ንኹሉ ትውከስ ስለ ዝኾነት እዚኣ፣ እዛ መጽሓፍ እዚኣ ኣዝያ ኣገዳሲት መጽሓፍ እያ። ሓደ ከም ኣሰልጠንቲ ከዓ ክትርኢ ከለኻ ከዓ ጀመርቲ ኣሰልጠንቲ ከዓ ብዙሓት ኣለዉ። እዚ ክብለካ ከለኹ ናይ ሰሙን ናይ ገለ ኢኻ ወርክሾፕ ትወስድ። እዚ ናይ ሰሙን ወርክሾፕ ትወስዶ እኹል ኣይኮነን። ከምዚ ዓይነት መጽሓፍቲ ክትረክብ ከለኻ፣ ነዚ ተወኪስካ ክትሰርሕ ከለኻ ከዓኒ ኣብዚ ሞደርን ፉትቦል ኣዝዩ ኣበርክቶ ክትገብር ከዓኒ ሓጋዚት እያ ዝብል እምነት ኣለኒ ማለት እዩ ክሪኣ ከለኹ። ጽቡቕ። ደራሲ መጽሓፍ መምህር ኣቤል ዮሃንስ እውን ከም ኣሰልጣኒ ናይ ግራስሩትን ከም መምህር ናይ ፊዚካል ኤዱኬሽን እውን ናይ ስፖርት ኣብቲ ቤት ትምህርቲ ኮይኑ ከም ኣሰልጣኒ እዩ። ስለዚ ኣብዚ ዘሎ ናይ መምሃራን ጥቕሚ ከመይ ክረኽብዋ እዮም? ኣብቲ ናይ ኤሌመንታሪ፣ እዚኣ ናይ ጁኒየር እያ ወፂኣ ዘላ፣ ምስቲ ናይ ኤሌመንታሪ ኣተሓሒዝካ ከመይ ክውከሱላ ይኽእሉ? እዚኣ ናይ ኤሌመንታሪ መምሃራን እውን ክምህሩላ ይኽእሉ እዮም። ጥራይ እንታይ እዩ፣ ነቲ ኤሌመንታሪ ናብቲ ቋንቋ ናይ ኣደ ቀይርካ ምጥቃም እዩ ዘድልዮም ማለት እዩ። ነዚኣ ንምትርጓም ከዓኒ ብቐለሉ ክጥቀመላ ይኽእሉ እዮም። ምኽንያቱ ደሓን ዝኾነ ቃላት ናይ እንግሊሽ እዩ ዘሎ፣ ክቕይርዎስ ኣይጽገሙን እዮም፣ ክውከሱሉ ይኽእሉ እዮም። እዚኣ መምህር ኣቤል ከዓኒ ከም መምህር ናይ ግራስሩት ኣሰልጣኒ እንደ ኣነ ብኡ ስለ ድመጻኹስ ካልእ ሰብ ክኸውን ይኽእል እዩ ዝብል ኣነ። ምኽንያቱ ጻዕራም እዩ። ስፖርት ከዓኒ ጻዕሪ እዩ ዘድልዮ። ጻዕሪ ጌርካ ተንብብ ተብል ተኾንካሲ ዝያዳ ውጽኢታዊ ክትከውን ትኽእል ኢኻ። ምኽንያቱ ኣቤል ከዓ ብዕቱብ እዩ ዝሰርሕ ዘሎ። ብዕቱብ ምስራሕ ኩዕሶ ምስኡ ኣላ፣ ቆልዑት ምስኡ ኣለዉ። ምኽንያቱ ኣብ ቤት ትምህርቲ ብዙሕ ነገራት ጸጋታት እዩ ዘሎ። ነዚኦም ኣምጺኡ ስጋዕ ዝለዓለ ደረጃ ከብጽሖም ይኽእል እዩ። ምኽንያቱ ብኡ ሓሊፈ እየ ኣነ፣ ብኡ መጺኤ፣ ብኡ ከዓ ደረጃ ከይደ፣ ዋላ ሕጂ እውን ናብኡ ታሕቲ ወሪደ እውን ይፍትን እየ። ምኽንያቱ ዘይተመዝመዘ ሃብቲ እዩ ዘሎ ናህና። ዝኾነ ተጻዋታይ ርኢኻ ኣብ ጎደና ክጻወት ኢኻ ትሪኦ ዘሎ። ነቲ ኣብ ጎደና ዝጻወት ዘሎ ንኽትኣልዮ ግን እዛ መጽሓፍ ተወኪስካ ናብ ቅኑዕ መንገዲ ክትወስዶ ትኽእል ኢኻ። ስለዚ ኣቤል ናይ ብሓቂ ህርኩስ እዩ፣ ዕቱብ እዩ ኣብ ስርሑ። ኣነ በዚ ቀጽሎ እየ ዝብሎ። ምኽንያቱ እዚ ንሕና በጺሕናዮ ዘለና ጥራይ ዘይኮነስ ልዕሌና ክኸይድ ትስፉው እዩ። ንሕና ኣብ ከምዚታት ኣይነበርናን፣ ጥራይ ኣብቲ ፕራክቲካል ኢና ንጎይ ነርና። ኣቤል ግን ኣብ ቲዮሪን ኣብ ፕራክቲካልን ንፉዕ ክኸውን ኣሎ፣ ቀጽሎ እየ ክብሎ ዝኽእል ኣነ። መምህር መኮንን የቐንየልና ስለቲ ኩሉ ሓበሬታ። Thank you። ሕራይ፣ ከመይ ውዒልኩም? ዓቢ ኣበርክቶ ኣይኮነን፣ ግን ነዚ ዕድል እዚ ብምርካበይ ኣዝየ የመስግን። ቅድሚ ናብታ መጽሓፍ ምኻደይ፣ ካብ ናብ መጽሓፍሲ ናብ መምህር ኣቤል ክኸይድ እየ ዝያዳ ክጸቕጠሉ ማለት እዩ። ኣቐዲመ ግን ዝኸበርኩምን ዝኸበርክንን ዕዱማት ኣጋይሽ ኩልኹም፣ ብሓፈሻ ሓለፍትና፣ እንቋዕ ብሰላም መጻእኹም ክብል ከኣ እደሊ። ንመምህር ኣቤል ክገልጾ እንተ ደኣ ኮይነ፣ ሓያል ጻዕሪ እዩ ገይሩላ። ሓያል ደራሲ እዩ። በዚ ኣጋጣሚ እዚ ስፖርተኛ እዩ ከም ንፈልጦ፣ መምህር እዩ፣ ግሉጽ መምህር። ሞያዊ ብቕዓቱ፣ ተገዳስነቱ፣ ህርኩትንኡ፣ ህዱእ እዩ እውን፣ ውፉይ መምህር እዩ፣ ፈቃር እዩ፣ ምስ ተምሃሮ ሓላዪ፣ ኣዝዩ ፍቱው እዩ ብተምሃሮኡ ይኹን ብጾቱ። ዝበዝሕ ግዜኡ ምስ ተምሃሮ ዘሕልፎ ናይ ብሓቂ ንሞያ ምምህርና ብዝግባእ ዝተላበሰ መምህር እዩ ክብል እደፍር። ድሙቕ ጣቕዒት ከኣ በዚ ኣጋጣሚ። ካልእ ህጻናት ንምኹስኳስ ኣብ ደቂ ተባዕትዮ ይኹን ደቂ ኣንስትዮ ብማዕረ እዩ ዝነጥፍ። ንሓለፍቱ መሳርሕቱ ብዝግባእ ዘኽብርን ዘፍቅርን ብሉጽ መምህር እዩ። እቲ ዘሐጉሰኒ እንታይ እዩ፣ እዛ መጽሓፍ ከምዚ ርዱእ እዩ ብምባል ሸለል ዘይብል መምህር እዩ። ከምዚ ርዱእ እዩ። ሓደ ሓደ ግዜ እንታይ ኢና ንገብር? ርዱእ እዩ፣ እዚ ደኣ ኣይነግሮን እየ፣ ደሓን ደይ ብሩህ እዩ ኢልካ ትገድፎ እሞ፣ ደሓር ከይተረድኦ ይኸይድ። ንሱ ግን ብሉጽ ሓላዊ ማዕጾ፣ ብሉጽ ስፖርተኛ፣ ብሉጽ ተጻዋታይ፣ ብሉጽ ኣጥቃዓይ፣ ንነፍሲ ወከፍ ኣብቲ መጽሓፍ ብዝግባእ ገሊጽዎ ኣሎ። ሓቂ ሓይሽ፣ ሓለፍትና ከኣ ከም በዓል መምህር ደጎል ናይ ብሓቂ ሞዴልና እዮም ክብል እደፍር በዚ ኣጋጣሚ እዚ። ምስኣቶም እንድሕር ሰሪሕኻ እውን ቀሊል ኣይኮነን ማለት እዩ። ስለዚ ካብኣቶም ዝፈረየ ምዃኑ ከኣ ደስ ይብለኒ ማለት እዩ። እታ መጽሓፍ ኣነ እንታይ ክብል፣ ርእይቶ ኢና ክንጽበ፣ ኮመንት ክንጽበ ኢና። ብመምህር ኣቤል ክመጸና ተስፋ ገብር። ስለዚ የቐንየለይ። Thank you። ሕራይ የቐንየልና መምህር መድሃኔ። ከምዚዩ ኣቤል ከምዚዩ ኩሉ ጸኒሖም። ንዓይን ንኣቤልን ዘጋጠመትና ሓንቲ ንእሽተይ ንእግረ መንገደይ ከም ዝዋዛ ሰው ከብለልኩም። ሓደ ግዜ ኣቤል ኣብ ጸወታ ዋእ ተዋጋኢት ላም እዩ። ካብቲ ሓደ መንደቕ ናብቲ ሓደ መንደቕ፣ ካብቲ ሓደ መንደቕ ናብቲ ሓደ መንደቕ። ንጽባሒቱ ክላስ ክምህር እንከሎ እታ ቀዳመይቲ ትወጽእ ቃል እንታይ መሲልኩም? ሕራይ ተማሃሮ። ምኽንያቱ እቲ ሜዳ ምሉእ መዓልቲ ሃቦ ክብል ስለ ዝውዕል ንጽባሒቱ እታ ጎረሮ ተለኺታ እያ ትመጽእ። ኣብ ካልእ ጉዳያት ግን ብጣዕሚ እዩ ህዱእ። ሓደ ግዜ ኩላትና ናይ ኣካላዊ ትምህርቲ ገለ መምሃራን ኣብ ዝነበርናሉ ገለ ሰብ ኮይንካ እምኒ ንእምኒ ከማን ተጋጭዩ ሓዊ ፈጥር እዩ። መምሃራን ንመምሃራን ኮይንካ ወይ ሰብ ንሰብ ኮይንካ እውን ትጋጮ ኢኻ። መቸም እቲ ግርጭት ዓብዩ ኩላ መምህር በብኣፋ በብኣፋ ኩላትና እውን እቲ ቶፕ ከድና ኩሉ ነናቱ እዩ ዝውጭጭ ብጀካ ሓደ ሰብ። መን ነይሩ? ኣቤል። ሆ ኮይኑ ካብቲ ዝነበርናዮ ኣዳራሽ ምስ ወፀና ሓደ መምህር ነይሮም ምሳና። ኣታ ቁሩብ ከይትቃጸል እንዲኻ። እንታይ እሞ ኮይነ ክቋጸል? ዋ፣ ዋላ ጌርካ ተቓጸል ዋ ኢልዎ ንብለኩም። ሕጂ ብምቕጻል ድማ ባህሪ ከበልዓልና ኢልና ኢና። ብምቕጻል ነዛ መጽሓፍ ሞያዊ ዝኾነ ትንተና ክገብረልና ካብ ክፍሊ ሓፈሻዊ ትምህርቲ ሓላፊ ፊዚካል ኤዱኬሽን ፓነል መምህር መንግስተኣብ እምባየ ብኽብሪ ናብ መድረክ ክዕድም እየ። ጣቕዒት፣ ጣቕዒት። ከምቲ ዝበሎ ዓንቶ እዩ። ዳርጋ መምህር ኣብርሃለ፣ መምህር ዶጎል፣ እቶም ሓለፍቲ ገሊጾሞ እዮም። እዚ ናይ ብሓቂ ንኣቤል ክገልጾ እንተ ደኣ ኮይነ ተምሃራይ እዩ። እዚ ዝስምዓካ ክብሪ ኣሎ። ምኽንያቱ ተምሃራይካ ኣብ ዝለዓለ በጺሑ መጽሓፍ ኣዳልዩ ሓቲሙ ኣብ ከምዚ ደረጃ ከብጽሕ ከሎ ዝስምዓካ ነገር ኣሎ። ሕጂ እንታይ ማለት እዩ? ተምሃራይ 2009 ኣብ ቲቲኣይ ክመሃር ከሎ ኣነ መምህር እየ ነይረ። ስለዚ you feel proud። ኣሎ ውሽጢ ዘብለካ። ምኽንያቱ ውላድካስ ልዕሌኻ ክኸይድ ከሎ ኢኻ ባህ ድብለካ። ኣብዚ ኣይኮነን ክድረት። ናይ ብሓቂ ነቲ ንብሎ ዘለና ነታ ሪበን በቲኽዋ ኣሎ። ክሊር? ነፍሲ ወከፍና ክርድኦ ዘለዎ። ኣብ ኣካላዊ ትምህርቲ ነፍሲ ወከፍ መምህር ኣካላዊ ትምህርቲ ይኹን ካሊእ ኣበርክቶ ክንገብር ስለ ዘለና እዩ። ምኽንያቱ ትምህርቲ ኣካላዊ ትምህርቲ ሕጂ ABC ኢለ ክገልጾ እንተ ደኣ ኮይነ ኣዝዩ ሰፊሕ እዩ። ኣዝዩ ሰፊሕ እዩ። ምኽንያቱ ኣብ ዝተፈላለየ ኮርሳት ይኹን ወርክሾፓት ዝሃብክዎ ነገር ስለ ዝኾነ። ግን ናይ ብሓቂ እንታይ ሓርጎጽጎጽ ሓሊፉ እዚ 3 ዓመት ደጎል ገሊጽዎ፣ ኣብርሃለ እውን ገሊጽዎ እዩ። ምኽንያቱ እታ ህየሳሲ ዳርጋ ሃይስዋ እዩ ደጎል። እንታይ ንምባል እዩ? ኣብ ካሪክለም መጺና ብሞያ ክንሪኣ ከለና ናይ ብሓቂ ኣዝዩ ዓቢ ኣበርክቶ ንማእከላይ ደረጃ ተምሃሮን መምሃራንን እያ። እቲ ናታ ኣርእስትታት ሽዱሽተ ኣርእስቲ ሒዛ ኣላ፣ ሽዱሽተ ምዕራፋት ሒዛ ኣላ። ሽዱሽተ ምዕራፋት እቶም ኣርባዕተ ቦል ጌምስ እዮም። እቶም ክልተ እንተ ደኣ ኢልና ትራክ ኤንድ ፊልድ ኢቨንትስ ወይ ድማ ኣትሌቲክስ እያ። እታ ቀዳመይቲ ምዕራፍ ከኣ ጂምናስቲክስ እያ። እዘን እየን እተን ሽዱሽተ ምዕራፋት። እዘን ሽዱሽተ ምዕራፋት ከኣኒ ዋላ ኣብ ካሪክለም ከይድና እተን ናይ ኢንተርሚድየት ወይ ድማ ናይ ሚድል ስኩል ትምህርቲ ካብኡ ኣይሓልፋን እየን። ልክዕ ኣብኡ እየን። ገለ ሕጂ ኣብዚ ካሪክለም ሪቪው ዝመጽእ ዘሎ ሓደሽቲ ምህዞታት፣ ሓደሽቲ ኢንዶር ጌምስ ነእትወሉ ኣለና ኣብ ናህና። እዚ ግን ከምቲ ኩሉ ዓውዲ ኣብ ዝኾነ ሳብጀክት እንተ ደኣ ርኢና ኮይንና፣ ኣብ ሳብጀክት ኣብ ማትስ ንርኣይ፣ ናይ ማትስ ኣዳለውቲ መጽሓፍ ወይ ድማ ጸሓፍቲ ሳፕሊመንታሪ ሪዲንግ የበርክቱ እዮም። ኣብ እንግሊሽ ንምጻእ፣ ሳፕሊመንታሪ ሪዲንግ የበርክቱ እዮም። እዚኣ ኸኣ ኣብ ኣካላዊ ትምህርቲ ንማእከላይ ደረጃ ናይ ብሓቂ ብቕዕትን ሳፕሊመንታሪ ሪዲንግ ኮይና ተገልግል እያ። ኤዱኬሽናል እዩ፣ ኖውሌጀብል እዩ። ክሊር? መጽሓፍቲ ክልተ ኢና ንብል። ሓደ ፊክሽን ኣሎ፣ እቲ ሓደ ኸኣ ኖውሌጅ ዘለዎ። ፊክሽን ኖውሌጅ የብሉን ማለት ኣይኮነን። እንታይ ደኣ ኣዝዩ ብዙሓት ፍልጠት ዘለዎም፣ ክእለት ዘለዎም ክምህረና ዝኽእል እሞ ኸኣኒ ምስ ኣስኣሉ እሞ ኸኣ ምስቲ ኩሉ ተግባራት ወይ ድማ ፕላኒንግ፣ ብዛዕባ ፕላን ንዛረብ ኢና ኣብ ኣካላዊ ትምህርቲ። ብዛዕባ ካሪክለማዊ ንጥፈታትን ኮካሪክላር ኣክቲቪቲን ኢልና ኢና ንፈልዮም። ምናልባሽ ኣብቲ ዓንቶይ ኣምጺዎ ነይሩ። ስፖርት ኤንድ ፊዚካል ኤዱኬሽን። ንሕና መምሃራን ኣካላዊ ትምህርቲ ኢና። መምሃራን ናይ ስፖርት ኣይኮንና። ስፖርት እንተ ደኣ ኮይንካ ኣብ ኮምፒቲሽን ጥራይ ዝተሓጽረ እዩ። ኦቨርኦል ዋይድ ዝኾነ፣ ኣዝዩ ሰፊሕ ዝኾነ ኣምራት ኣለዎ ስፖርት። ነናተን ከኣኒ ኣብሪቬሽን እየን። ኤስ እንታይ እያ? ስፐሲፊሲቲ። እቲ ሓደ ሓደ በብሓደ እንተ ደኣ ገሊጽናየን፣ ኩለን ነናተን ኣምር ኣለወን። ኣብኡ ከይኣተና ግን መምህር ኣካላዊ ትምህርቲ ነዚኣ መወከሲ መጽሓፍ ከምዚ ዓንተወይ ደጎል ዝበላ ኣብ ነፍሲ ወከፍ ቤት ትምህርቲ ክትህሉ ናታትኩም ግደ እዩ። ኣብቲ ክንሪኣ ከለና ኣርእስቲ ኣሎ፣ ንኡስ ኣርእስትታት ኣሎ፣ ረቪው ኮሽንስ ኣሎ። ሕጂ ሓንቲ ምኽሪ ተድሊ፣ ዋላ ንውላድካ ዋላ ንመምህር ትኽ ኢልካ ናብ መልሲ ክትከይድ የብልካን። ሓንቲ ክመክር ድደሊ፣ ኣብ ዝኾነ ዋላ ኣብቲ ቲቸር ጋይድ ከሎ፣ ነፍሲ ወከፍ ሰብ ቲቸር ጋይድሲ ብሶፍት ኮፒ ሒዝዎ ኣሎ። ዊች ሚንስ ዘይግባእ፣ ግን ደሓን ተታሒዙ። እንታይ ጸገም ኣለዎ እንተ ደኣ ኢልና፣ ተምሃራይ ናይ ብሓቂ እቲ ንፉዕ ተምሃራይ ንሕደጎ እሞ፣ እቶም ዝበዝሑ ህኩያት እዮም። ትኽ ኢሎም ናብ መልሲ እዮም ዝኸዱ። እዚ እንታይ ድገብረካ እንተ ደኣ ኢልካኒ፣ የልምሰካ እዩ። ስለዚ ሓንቲ ከም ሰብ ክንገብሮ ዘለና፣ ተምሃራይ ይኹን መምህር መጀመርያ ይምህር፣ ዳሕረይ ይሰርሖ፣ ምስ ሰርሐ ናብቲ መልሲ ክኸይድ ክኽእል ኣለዎ። ሪቪው ኮሽንስ ኣለዎ። ምስኡ ናይ ነፍሲ ወከፍ ELOs ወይ ድማ ኦብጀክቲቭስ ኣለዎ። ነፍሲ ወከፉ እታ ምዕራፍ እቲኣ ናታ ኦብጀክቲቭስ ኣለዋ፣ ናታ ኤክስፐክትድ ለርኒንግ ኣውትካም ኣለዋ። እዚ እዩ እቲ ጽቡቕ ደብሎ። ካሊእ ብስእሊ ዝተገልጸ እዩ። Action speaks more than words። እቲ ስእላዊ መግለጺ እዚ ካብ ብዙሓት ቃላት ከማን ይምህረካ እዩ። ስለዚ እቲ ስእሊ ድሪልስ ኣለዎ። ገለ ገለ ስኣል እንተ ርኢናዮ ኮይንና ኣዝዮም ኣዝዮም ኣገደስትን ጽቡቓትን እዮም። ዳሕረይ ሳይንስ እዩ። ዓንተወይ ኣምጺዎ ነይሩ ኩሎም። ፊዚካል ኤዱኬሽን ሆሪዞንታል ኤንድ ቨርቲካል ምስ ኩለን ሳብጀክትታት ይራኸብ እዩ። ዳይሬክት ምስ ሳይንስ ይራኸብ። ዳይሬክት ትኽ ኢሉ ሳይንስ እዩ። ንዕኡ ኣጠቓቕምኡ እንተ ደኣ ብጌጋ ተጠቒምካሉ ግን ጀስት እስኻ ባዕልኻ ሱሳይድ ትገብር ኣለኻ። ጌጋ ተተጠቂምካ። ስለዚ ቀሊል ኣይኮነን። እንታይ ኢና ንብል ዘለና? ኣካላዊ ትምህርትን ፒቲን ፈላሊና ንፈልጦ ኣለና ማለት እዩ። ስፖርት እንተ ደኣ ኢለ፣ ኣነ ናይ ስፖርት መምህር ኣይኮንኩን፣ ናይ ኣካላዊ ትምህርቲ እየ። ስለዚ ኩሉ ግዜ ኣብተን ኣብኣ ዘለዋ ELOs ወይ ድማ ኦብጀክቲቭስ ሂብና ዘሎ ንዐአን ኢና ዕላማታት ጌርና ከዓ ንሃርመን። እታ መፅሓፍ ብዙሕ ላዕልን ታሕትን ከይድዋ እዩ። ብዙሕ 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 ተኸይዱ። ምኽንያቱ ብእንዳ ካሪክለም እዩ ዝሓልፍ። ምኽንያቱ ሞያዊ ዝኾነ ገምጋም ክትህበላ ኣለካ። ንሕና ጥራይ ኣይኮንናን፣ ኮሚቴ መፅሓፍ ዝብል ኣሎ። ኮሚቴ መፅሓፍ እውን ይፍትሻ እዩ። ነታ መፅሓፍ ትፍተሽ፣ ኳሊቲኣ ትፍተሽ፣ ቁም ነገራ ትፍተሽ። ተፈትሻ ዝሓለፈት ብዙሕ ንእንዳ ካሪክለም እውን ነቶም ኣብታ ናይ ምፍታሽ ዝተሳተፉ ከም በዓል መምህር ሚካኤለ በዚ ኣጋጣሚ ከመስግኖም እደሊ። ኩሉ ኣብዛ መፅሓፍ እዚኣ እጃሙ ዘበርከተ ብስም ኣቤል መንእሰይ መምህር ኣቤል ዮሃንስ ከመስግኖ ይደሊ። ናይ ብሓቂ፣ ናይ ብሓቂ፣ ካብ ብዙሓት ከምዛ ዝበልኩም እታ ሪበን በቲኽዋ ኣሎ። ብዙሓት ክኢላታትን ንፉዓት መማህራንን ናይ ኣካላዊ ትምህርቲ ኣለኹም። ሕጂ እንታይ የድላቡ ኣነ ኣቤል ናብ ላዕሊ ክጥምት ከምኡ ኢሉ ኣብ ጁኒየር ጥራይ ዘይኮነ ንሃይ ስኩል እውን ዝሰርሕ መፅሓፍቲ ከዳሉ ጥዕና ሃቦ ክገብሮ ከዓ ክእል እዩ፣ ጸገም የብሉ። እቶም ካልኦት መማህራን ከዓኒ ከም ናይ ኣቤል ኣብነት ተኸቲልና ናይ ብሓቂ መጽሓፍ ጽሒፍና ኣዳሊና ነቲ ንብሎ ዘለና ዕላማ ክንሃርም። ዳሕረይ ሓለፍትና ከም በዓል ደጎል፣ ከም በዓል ኣብርሃለ፣ ከም በዓል እስታይ ኣዝዮም ፖዚቲቭ ኣቲቱድ ዘለዎም፣ ኣረኣእያኦም ፍሉጥ ንጹር። ኣብ ፊዚካል ኤዱኬሽን ኣረኣእያ የድልዮ እዩ። ናይ ብሓቂ ክነግሮም የድልዮን ፈረቓን። ኣካላዊ ትምህርቲ ባጀት እዩ። ባጀት እንተ ደኣ ደየለ ኩሉ ነገር ዜሮ እዩ። ስለዚ ኣፍልጥኡ ኸ ኣብቲ ኣካላዊ ትምህርቲ ከመይ እዩ? ሊደርሺፕ ወሳኒ እዩ። ከምዚኦም ዓይነት ሰባት ሒዝካ ኸዓ ናይ ብሓቂ በዓል ፍሻለ ኩሎም እዚኦም ሒዝካ ጉየ ጥራይ ስለ ዝብሉኻ ክትጎይ ተዓንቀፍ ክትበልዕ ኸዓ እንታይ ይበል እዩ። ስለዚ ኣጆኻ ኣቤል ንላዕሊ ጠምት፣ እቶም ካልኦት ከኣ ከምኡ ዓይነት መጽሓፍቲ ከተዳልዉ ንኣካላዊ ትምህርቲ ለካ ሰብ ኣለዋ ክንብል ክንክእል ኣለና። ኣለዋ እውን እዚኦም እዮም እቶም ሰባት። ክጉሰ ደይብሉ ነገራት ዓቕሚ ሰብ የብልናን ኢና ንብል። ሓቂ በቲ ብሃገር ደረጃ ክትሪኦ ከለኻ ብቑዓት ዓቕሚ ሰባት ብዙሕ ክህልወካ ኣለዎ። ኣብ ካሪኩለም ጥራይ ከባቢ ሽዱሽተ ሸውዓተ ሰብ የድልየካ። ኖት ሓደ ሰብ ወይ ክልተ ሰብ ደይኮነ። ስለዚ እቲ ዘሎ ዓቕሚ ይፈተሽ ይውፃእ። ከምዚ ዓይነት ስራሕ ከዓ ክንርኢ ይላቦ። ንኣቤል ከዓ ብስመይን ብስም ዝኩሉ ሰብን ሕፍስ ዝበለ ጣቕዒት። Thank you። እቲ ዲተይል ናታ ናይዛ መጽሓፍ እዚኣ ዳርጋ ኩሎም ትንክፍ ትንክፍ ኣቢሎሞ እዮም። ደጎል እውን ብሙሉኣ ስለ ደበላ ብዙሕ ዝዛረቦ የብለይን፣ ምኽንያቱ ምድግጋም ከይከውን። የቐንየለይ። የቐንየልና መምህር መንግስ። ወይለ ኣነስ በዝ ባረንቱ ቢምቢኛ ሻምብቆ ገጸያው ቡየ ጸኒሐ። ሕራይ መደብ ንቕጽል ኣለና። ሕጂ ድማ መምህር ዜናዊ ተስፋይ ገለ ክብል እየ እብለና ኣሎ። እንታይ እዩ ክብል ናብኡ ገዲፈ ኣለኹ። ጠቕዒት ባታ። ሕራይ እምበኣር፣ ሕጂ ዘቕርባ ብዛዕባ ግጥሚ ኮይና፣ ጸሓፋይ እያ። ጸሓፋይ፣ እወ ንስኻ ጸሓፋይ፣ ትልዑል ሞያኻ ፍልጠት የተኣናግድ፣ ብቕዓት ብልሕኻ ኣእምሮ ይምግብ፣ ንባባይ ጥሙሑ ኣለሊኻ ተቕርብ፣ እናውሓዝካ ፊደላት ብዛርኡ ትዕቅብ። ተን ውሩቓት ኣእዳውካ ሓሳባት ይነድፋ፣ ሕላገት መሃይምነት ኣሰር ንኸይገድፋ፣ ብመልክዕ መጽሓፍ ኣስፊረን ምስ ኣጽፈፋ፣ ብግቡእ መልእኽተን ሰኒደን ይሓልፋ። ንራእይ ተማዕዱ ምዕባለ ትሕብር፣ ንውዕሎ ተልእኾኻ ወጢንካ ተስፍር፣ ትልሚ ጽሑፍካ እናመሃረ ንኽነብር፣ ብጥበብ ብልሕኻ ህያው እዩ የዘክር። ፍሉይ ተውህቦኻ ፍሉይ ተውህቦኻ ኣብ መጽሓፍ ዝሰፈረ፣ ትሕዝቶ ፍርያውነትካ ኣዝዩ ዝመቀረ፣ ንውዕሎ ከንብብ ብዕምቀት ዝጀመረ፣ እናተዓንገለ ቁም ነገር ብቕዓቱ ዝሰፈረ፣ ንርሑቕ ኣጉዒዝካ ባሕሪ ሓሳብ ተጥሕል፣ እቲ ዘይጸዓት ዓቕምኻ ዛራ ኮይኑ ይፍልፍል። መርበባት ትዝርግሕ ንናይ ምንባብ ዕድል፣ ሽውሃቶም ትዕድል ጽምኦም ንኸይጎድል። ጸሓፋይ፣ ጽሑፍካ ብልክዕ ዝተቐመመ፣ ደጋጊምካ ክትምገቦ ኣዝዩ ዝጠዓመ፣ ብቐንዱ ትሕዝትኡ መዓሪታ ዝኸረመ፣ ዘየጥፍእ መቐረቱ ንዕቤት ዝዓለመ። ጸሓፋይ፣ ይተዓቀብ ኣበርክቶ ጽሑፍካ፣ ሕልና ወዲ ሰብ ክዓግብ ዝደኸምካ፣ ንኸንቱ ኣይኮነን ረሃጽካ እወ ዘፍሰስካ፣ ተኸዚኑ ንኸይተርፍ ክራባሕ እዩ ፍሬኻ። ተኸዚኑ ኣይተርፍን ፈራዪ እዩ ፍሬኻ፣ ሓይሊ ቃል ኣይኮነን ኣለና ብጎድንኻ፣ ህይወት እንታይ እያ ቀዲምካ ዝፈለጥካ፣ ንታሪኽ ትጽሕፍ ማህደር ከይገንጸልካ። የቐንየለይ። ደራሲ መምህር ኣቤል ዮሃንስ ንኽህበልና ብኽብሪ ምስ ጣቕዒት ናብ መድረኽ ነሰንዮ። ብኽብሪ ናብ መድረኽ ነሰንዮ ደራሲ ኣቤል ዮሃንስ። ኣንተ እኳ ሞኣብ ገሊጽዎ ነይሩ መስለኒ። እዚ ድምፀይ ድሕሪ ፀወታስ ከምዚ ዝኾንዎ ስለ ድምፀይ ይቕሬታ ሓተኩ መጀመርታ። ኣራይ መጀመርታ ናብ ዝኸበረት ዘብፅዓኒ ልዑል እግዚኣብሔር ኣምላኽ ይመስግን። ካብዚ ብምቕጻል ንኽብርቲ ወላዲተይ ዛይድ ኣብርሃ ስለቲ ኩሉ ዝገበረትለይ ኣበርክቶ ውዕለትን ከመስግና ይፈቱ። ቀጺለ ዝኸበርኩም ዕዱማት ኣጋይሽ ነዚ ዕድመ ኣኽቢርኩም ብምምጻእኹም እንኳዕ ኣራይ ቀጺለ ዝኸበርኩም ዕዱማት ኣጋይሽ ነዚ ዕድመ ኣኽቢርኩም ብምምጻእኹም እንኳዕ ደሓን መጻእኹም ክብለኩም እፈቱ። ብተወሳኺ ነዛ መጽሓፍ ኮንቲ ንምዃን ካብ ጎነይ ከይተፈለኹም ዝሓገዝኩምኒ ኩልኹም የዕሩኽተይ፣ መሳርሕተይ፣ ብሓፈሻ ናይ ኣካላዊ ትምህርቲ መምሃራን፣ ካልኦት ቅዱሳት ኣካላት ግዜኹም ከይበቓቕኩም ስለቲ ዝገበርኩምለይ ኩሉ ብልቢ የመስግነኩም። ካብዚ ብምቕጻል እዞም ዘለኹም ሊቃውንቲ መምሃራን ኣብ ቅድሜኹም ደው ኢለ ክዛረብ እኳ ዘይግባኣኒ እንተኾነ ኣብ ኣካላዊ ትምህርቲ ዘለኒ ብዘመናዊ ኣገባብ ኣመሃራ ምስቲ ዓለምና ትጓዓዞ ዘላ ጎኒ ጎኒ ካብ ምኻድ ዘለኒ ድሌትን ተበግሶን ስለ ዝኾነ ከም ድፍረት ከይትቖጽሩለይ ክምሕጸነኩም እፈቱ። ነዛ መጽሓፍ ንምጽሓፍ ካብ ዝደረኹኒ ነገራት ሓደ ከም መምህር ኣካላዊ ትምህርቲ ኮይነ ካብ ዘገልግል ክሳብ እዛ ዕለት እዚኣ በቲ ዝጸንሓና መጽሓፍ ንጥቀም ነርና። እዛ መጽሓፍ ከኣ ከም መወከሲ ምስቲ ስፖርታዊ ንጥፈታት ዓለምና ምዕባለታትን ምቅያራትን ዓመታዊ እንዳገበረ ዝኸዶ ጎኒ ጎኒ ክጓዓዝ ካብ ምሕሳብ እዩ። ዕላማ እዛ መጽሓፍ መባእታዊ ዝኾነ ለውጥታት ኣብ ኣካላዊ ትምህርቲ ንምምጻእ፣ ከምኡ እውን ብኹለንትኖም ብቑዓት ዝኾኑ ስሞምን ስም ሃገሮምን ዘጸውዑ ስፖርታውያን ዜጋታት ንምፍራይ ገለ እንተሓገዘት ብምባል ኣብ ምብጋስ ትርከብ ዘላ መጽሓፍ። እዛ መጽሓፍ ንመምሃራን ኣካላዊ ትምህርቲ ነቲ ዝገብርዎ መዓልታዊ ንጥፈታት ምስቲ ዘለዎም ዓብዪ ብቕዓት ብምስናይ ከም መወከሲ ክጥቀሙላ፣ ኣብ ነፍሲ ወከፍ ምዕራፍ ኣብ ግብራዊ መስርሕ ናይ ሓደ ክፍለ ግዜ ውጥን ብቐሊሉ ከመይ ከዳልዉ ከም ዝኽእሉ ብኣብነት ዝሓዘት እያ። ንወለዲ ኣብ ኩሉ ዓይነታት ትምህርቲ ከምቲ ንደቆም ሓገዛት ዝገብሩሎም፣ እዛ መጽሓፍ እዚኣ ኸኣ ከም መወከሲ ኮይና ነቶም ደቆም ሓገዝ ክገብሩሎም እትሕግዝ መጽሓፍ እያ። ንኣሰልጠንቲ ዝተፈላለዩ ንጥፈታት ከምቲ ሚኒስትር ትምህርቲ ቀንዲ መጋቢ ስፖርታውያን ተጻወትቲ ምዃኑ፣ ዝመጽዎም ተጻወትቲ ብኸመይ መንገዲ ተኾስኪሶም ይመጹ ከም ዘለዉ ንምግንዛቦም፣ ኣብ ኣደላልዋ ውጥን ትሬኒንግ ፕላን ቅልል ብዝበለ መንገዲ ንምድላው ከም መወከሲ ክጥቀሙላ፣ ንተምሃሮ ድማ ብዓብዩ ዘመናዊ ዝኾነ ኣገባብ ኣጻውታ ሕጋጋቱ ብምፍላጥ ውሑስ ዝኾነ ስፖርታዊ ንጥፈታት ንኸካይዱ ግንዛቤኦም ንኸበርኹ ብስእላዊ መንገዲ ተሰንያ ተዳልያ ኣላ ማለት እዩ። ኣብ መወዳእታ ንኹልኹም መምሃራን፣ ብፍላይ ንኣካላዊ ትምህርቲ መምሃራን፣ ከምቲ ኣብ ልዕሌና እምነት ምምሕዳር ተዋሂቡና ዘሎ ረዚን ሕድርን ሓላፍነትን ብዘይምዕባር ኣብ ሓሳብ ተሓጺርና ከይተረፍና ኣብ ግብሪ ምውዓል ብኹለንትኖም ብቑዓት ዝኾኑ ዜጋታት ንምፍራይ ኢደይ ኢድካ ብምባል እጃምና ከነበርክት ይላቦ። ስለቲ ጽን ኢልኩም ዝሰማዕኹምኒ ብልቢ የመስግን። ዓወት ንሓፋሽ። ንዓይ እዞም ደረስትና ከምዚኣ ክትመጽእ ከላ ኣይፈትውዋን እዮም። ምኽንያቱ እቲ ዝዓበየ ሓላፍነት ስለ ተሰክሞም እዩ። ኣነ ኸኣ እቲ ሓላፍነት ንመሳርሕተይ፣ ዓርከይ፣ ሓወይ ከባድ ምዃና እናፈለጥኩ ከሰክሞ ስለ ዝደለኹ እየ። ኣባ ሓወይ፣ ካብ ሕጂ እንታይ ኢና ክንጽበ? እወ፣ ካብ ሕጂ ንጽበዮ። ኣነ ከምቲ ክብልዎ ዝጸንሑ ሞያይ ዝያዳ ኣብ ፉትቦል እዩ። ንመጻኢ ኸኣ ዲቴይል ኣብ ፉትቦል ገለ ንስፖርት ዝሕግዝ፣ ንኩዕሶ እግሪ ዝሕግዝ መጽሓፍ ክጽሕፍ ተስፋ ኣለኒ። ናብኡ እየ ሓሳበይ ዘሎ ማለት እዩ። ጣቕዒትካ። የቐንየለይ ደራሲ። ጉልበቶም፣ ግዜኦም፣ ፍልጠቶም፣ ሓይሎም ኩሉ ኣወሃሂዶም እዮም ንዓይ ኣብዚ ደረጃ እዚ ኣብጺሖምኒ። ንዕኦም ምስጋና ኣለኒ ይብል ስለ ዘሎ መምህር ኣቤል። መምህር ኣቤል እሞ መጀመርያ ብኽብሪ ናብ መድረኽ እትውለይ። መምህር ኣቤል ብኽብሪ ናብ መድረኽ። ሕራይ፣ ነዛ መጽሓፈይ ብሽመይ ነዞም ዝስዕቡ ሰባት ናይ ክብሪ ከበርክተሎም እየ ስለ ዝበለ፣ ብሰናይ ናቱ ፍቓድ ነዞም ዝስዕቡ ሰባት እዛ መጽሓፍ ክንዕድል ኢና። መምህር መድሃኔ የዕብዮ፣ ኤዲተር ናይዛ መጽሓፍ መምህር መድሃኔ የዕብዮ። ጣቕዒት፣ ጣቕዒት። ንኹሉ እዚ ትሪእዎ ዘለኹም ገጻት ብዕምቆት ብምንባብ ምስቲ ዘለዎ ናይ እንግሊሽ ሞያ ብልጽቲ መጽሓፍ ኮይና ንክትወጽእ ኣበርክቱ ስለ ዘበርከተ የቐንየልና መምህር መድሃኔ። ብምቕጻል ሕጂ እውን ካብቶም መድሃኔስ ኣይወጸናን ኣቶም ሰባት። መምህር መድሃኔ ኣብርሃ፣ መምህር መድሃኔ ኣብርሃ፣ መምህር መድሃኔ ኣብርሃ፣ መምህር መድሃኔ ኣብርሃ፣ ናይ ታይፒንግ ኤረር እያ። ነዊሕ ኮይኑ ሸፊንኒ። ካብኡ ዘይፍለ ብየማናይ ጅብኡ ንኣቤል ኢኻ ትረኽቦ፣ ብጸጋማይ ጅባኻ እንድሕር ፈቲሽካ ኸኣ ንዕኡ ኢኻ ትረኽቦ። እቶም ናይ ፊዚካል እኳ ተረዲእኩም ኣሎ። ዘርእዝ ሚኪኤለ፣ ዘርእዝ ኣቤል እንዲና ንብሎ። መምህር ኣቤል፣ መምህር ሚኪኤለ ተኽለማርያም፣ ናይ ጥንቲ መቑርሱ። ጣቕዒት ድማ መምህር ሚኪኤለ። እዞም ክትርእይዎም ዝጸናሕኩም ሞያዊ ዝኾነ ሓበሬታታትን ተሳታፍነትን ቁሩብ ዝንግዕ ኢሉኒ ጸኒሑ፣ በዛ ጥቓይ ኮይኑ ግን ሕሽው ኢሉኒ። መምህር ከሰተ የማነ፣ መምህር ከሰተ የማነ፣ መጺኹም ዘለኹም መምህር ከሰተ ኣብ ኤዲቲንግ ምስ መምህር መድሃኔ ብምዃን ብልጽቲ መጽሓፍ ንምግባራ ዝጸዓሩ እዮም። መምህር ከሰተ። ብምቕጻል ነዚ ትርእይዎ ዘለኹም ካቨር ናይዛ መጽሓፍ ግዜኡ ብምስዋእ ዝሰርሐ ኡራኤል ኣረፋይነ፣ ኡራኤል ኣረፋይነ ብኽብሪ ናብ መድረኽ። መንእሰይ ሩፋኤል፣ መንእሰይ ሩፋኤል። ሓዊ በዚኣ ኮይኑ ክጥወቕ ዝጸንሐ እዩ። እሞ ኣብ ቴንስ ክልቴና ከይንጥወ እዩ። ሕራይ፣ ኣብዛ መጽሓፍ እዚኣ ስእላዊ ኣቕርቦት ከምዚ ክትርእይዎ ዝጸናሕኩም ኣዝዮም ውቁባት ዝኾኑ ኣሳእላት ዝቐረበ ዘበርከተልና ሰኣላይ እኳ ኣይንብሎን። ንባዕሉ ስፖርተኛ ስለ ዝኾነ። ተጻዋታይ፣ ኣሰልጣኒ ብስራት ሰረቐ፣ ብኽብሪ ናብ መድረኽ ዕድም። ብስራት ሰረቐ። ከምቲ ብስፖርት ኣብ ስነዳ እውን ሓያል እዩ ዝብል። ኣብ ስነዳ እውን ሓያል እዩ። ዝደለኹሞ ሰኣላት ተደሊኹም ኣብ ብስራ ስራሕ ከይዱ መዓት ኣለኩም ኣሰኣላት ክትረኽብዎ ትኽእሉ ኢኹም። ብምቕጻል ነዛ መጽሓፍ እዚኣ ሰኪኘ ከይበለት፣ ደኺመ ከይበለት፣ ምስናይ ኣካዳሚያውን ካልኦት ካልኦት ንጥፈታታን ነዛ መጽሓፍ ብምሉኣ ኣንቢባ ከም ተመሃሪት ርእይቶኣ ብምቕራብ ንተመሃሮ ብመሳጢ ዝኾነ መንገዲ ብኸመይ ክትቀርብ ከም ትኽእል ኣዝዩ ዕሙቕ ዝበለ ሓበሬታታት ዝሃበት ተመሃሪት ክብራ ኣማኑኤል ብኽብሪ ናብ መድረኽ ዓድሙለይ። ተመሃሪት 10ይ ክፍሊ እያ ክብራ። ነታ መጽሓፍ ግን ብምሉኣ ኣንቢባ ሃናጺ ዝኾነ ርእይቶ ዝሃበትና እያ። ጣቕዒት። ሓንቲ ናይ ሓባር ስእሊ። ሓንቲ ዓይነት ክገብርዋ ወሎ እዛ መፅሓፍ፣ ሓንቲ ዓይነት። ሓንቲ ዓይነት ገፅ። ሓንቲ ዓይነት። እዚ በዚኣ ትርእይዎ ዝጸናሕኩም ከኣ፣ ብኽንደይ ተባህል ደለሚንካ ኢኻ ተምጽኦ እምበር ቶቕ ኣቢለና እዩ። ኣነ ዝገበርክዎ ኣበርክቶ የብለይን። ብዓቢኡ እቲ ስራሕን ምብጋስን ናትካ እዩ። ኣነ ክሳብ ክንድኡ ክሬዲት ኣየድልየንን እዩ ዝበሉ ክልተ ሰባት ኣለዉና። እቲ ሓደ ሞኣብ ኣረፋይነ ክኸውን ከሎ፣ በዛ ድሕሪት ሓቢኡ ኣይመጽእን ኢሉ ደኣ ኣቢኒ እምበር፣ ዓወት ኣለኻ ዶ? ተስእ፣ ተስእ ደኣ። ተስእ፣ ተስእ። ዓወት ሽመንዲ ኣብዛ መጽሓፍ ኣበርክቶኦም ዓቢ እዩ ነይሩ። ዓወት ሽመንዲ ብኽብሪ፣ ብኽብሪ ናብ መድረኽ። ናባይ እስከ። ከምዚኣ ድማ ኣብ መርዓኻ የርእየኒ ይብላኻ ኣለዋ። ስለዚ ኣቤል እውን ምስ ካልኣይቲ መጽሓፈይ ኣብኣ ከለኹ እታ መርዓይ ገይረ ድርብ ሓጎስ ክገብረልካ እየ፣ ቅሰን እብለኪ ኣሎ። መደብና ኣብዚ ወዲእና ኣለና። ንእግረ መንገድና እታ መጽሓፍ ኣብታ ኣፍ ደገ ኣላትና። ዋጋ 90 ናቕፋ እያ። ንእግረ መንገዲ 100 ናቕፋ እያ። ንእግረ መንገድና ሒዝናያ ንኺድ። ሰዓት 10 ባዕለይ ክምሕረኩም ሓሲበ። ዝኸበርኩም ተኸታተልቲ ሲነማ ሰመረ፣ እዚ ክትከታተልዎ ዝጸናሕኩም ብምኽንያት መመረቕታ መጽሓፍ ፊዚካል ኤዱኬሽን ብመምህር ኣቤል ዮሃንስ ዝተደርሰት ኣብ ኢድ ነበብቲ በጺሓ ከም ዘላ ኢና ክንከታተል ጸኒሕና። ኣብ ዝመጽእ መደብ ብኻልእ ክሳብ ንራኸብ ሰላም።